ሰላም ፍትዋተይ በብዘለኹም ሰላም ክትኮኑ ናይ ኩሉ ግዜ ተስፋይ እዩ እንኳዕ ደሓን መጻኹም ናብቲ ዩቲዩብ ከዓ ያው ናይ ሎማዓንቲ ከዓ ድሕሪ ክንደይ ብቪድዮ ሲ ነዊሕ ጌረ ኣለኹ ካብ ዘይመፅና ሎማዓንቲ ብሓድሽ ኣርእስቲ መፅአኩም ኣለኹ እዚ ቪድዮ ከዓ ብላይክ ጀምርዎ ኣቱም ንገዛና ኣጋይሽ ዝኾንኩም ከዓ ሰብስክራይብ ምግባር ቤተሰብ ኩኑ ያው ናፍታ ኣርእስተይ ከብለኩም ኣርእስትና ሎማዓንቲ ብዛዕባ እንታይ ኢና ክንርኢ ክብርታትና ሲ ከመይ ንረኽቦም ዝብል ሓሙሽተ መንገድታት ክብርታትና ክንረኽበሉ እንኽእል ሒዘልኩም መፅእ ኣለኹ ናብኣን ከብለኩም የፍትዋተይ ንህይወትና ፍረ ዘይብሎም ነገራት ዘይምላይ እቲ ቀዳማይ ክንገብሮ ዘለና ንህይወትና ፍረ ዘይብሎም ነገራት ዘይምላይ እዚ ክበሃል ከሎ ብመዳይ ቁጠባ ብመዳይ ምሰባት ዘለና ዝምድና ብመዳይ ኣፍልጦ መንፈሳዊ ዓለማዊ ያው ብኩሉ መዳይ እቲ እንነብሮ ከይድናሲ ያው ሕልፊ እውን ዘይምላይ እቲ ትርፉ ክሳራ ክኸውን ስለ ዝኽእል ንስኻ በቲ ንስኻ እትኽእሎ ብዓቕምኻን ኣገናዚብካ ምንባር ንማለት እዩ። ንህይወትና ፍረ ዘይብሎም ነገራት ዘይምድላይ እቲ ቀዳማይ መንገዲ ማለት እዩ። ናብቲ ካልኣይ ክንከድ ከለና ከዓ ክብርታትና ብመጠን ዓቕምና ምድላይ እዚ ክንብል ከለና ከዓ ክብርታትና ሲ ኣብ ልዕልና ዘለው ኩሉ ኣነታ ያለኒ ኢልካ ንነብስኻ ምትሓት ዓርሲ ምትሓት ክስምዐካ ዘይምኽኣል ዋላ ምትሕትኻ ዘለው ናይ ንኡ ካብኡ ዝለዓልካ ኮይንካ ክርአየካ ዘይኮነሲ በቃ ንስኻ በቲ ዘለኻዮ ንፅባሕ እትኾዶ ከዓ ናይ ባዕልኻ ብመጠን ዓቕምኻን ኣነባብራኻን ቦታኻን ሞያኻን ብዝምጥነካ ክብርኻ ምድላይ ማለት እዩ። ስለዚ እንድሕር ንስኻ ቦታኻን ሞያኻን ኣፍልጦኻን እንድሕር ደኣበይ ትርከብ ንምንታይ ከመይ ዝብሉ መንገድታት ዓርስኻ እትኽበረሉ እንድሕር ዳ ፈሊጥካ ኮይንካ ማለት እዩ ብመጠን ዓቕምኻ ኢኻ ትነብር ኣለኻ ያው ኣስተውዒልካ ኣለኻ ማለት እዩ። እና ናብቲ ሳልሳይ ክንከድ ከለና ከዓ ንዝኾነ ነገር ሓላፍነት ባዕልኻ መውሰድ እዚ ክንብል ከለና ከዓ ሓላፍነት ንዝኾነ እትጅምሮ እትኸዶ እትሰርሖ በቃ ብኩሉ መዳይሲ ባዕልኻ ጀመርካዮ ባዕልኻ ከም ትሕተተሉ ምእማንን ይዕበይ ይንኣስ ናብ ሰባት ነገራት ክተዘንብሎ ዘይምኽኣል ኩሉ ግዜ ዓርስኻ ነፃ ንምውፃእ እንድሕር ትፅዕር ኮይንካ ንስኻ ዓርስኻ ሓላፍነታዊ ኣይኮንካን ዘለኻ ማለት እዩና ንነገራት ሓላፍነት ወሲድና ዓርስና ለሊና ጉድለትናን ምዕባልናን ወይ ከዓ ሓይልናን ድኽመትናን ፈላሊና ኣሚናን ምንባር ማለት እዩ። ናብቲ ረብዓይ ክንከድ ከለና ከዓ ኣይከኣልን ንዝብል ካብ ሰብን ባዕልኻን ሓይሊ ኣኻኺብካ ምኽኣል እዚ ከዓ ንነገራት ኣይከኣሊ ክበሃሉ ከም ዘይብሎም ከመይሲ ማንም ሰብ ኩሉ ወዲ 9 ወርሒ እዩ ኩሉ ከዓ ሰብ ስራሕቲ ከማና ዝበለ ሰንበት ካባና ወፃኢ ካብ ሰብ ወፃኢ ክስካብ ዘይሰርሖ ኣብዚ ዓለም ዘሎ ብምሉኡ ምኽኣል ምስራሕ ትኽእል ኢኻ ብቻ ግን ኩሉ ተሰሪሕኻ ማለት ዘይኮነስ ንስኻ እትኽእሎ ካብ ብዙሓት ሓደ ኢኻ መሪፅካ ክትነብሮን ክትሰርሖን ትኽእል ምክንያቱ ብመዳይ መጠን ሰብኣዊ ዓቕምኻ ኢኻ ሓደ ሰብ ክሰርሕ ዝኽእልና ካብቲ ብዙሓት እትሪኦን ክትክእሎ እትደልን ናይ ባዕልኻን ናይ ሰባትን ኣወሃሂድካ ምኽኣል ማለት እዩ። ስለዚ ነቲ ኣይከኣል ዝብል እይታኻ ሰባቢርካ ንስኻ ነቲ ክትኮነን
ክትውንኑን እትደሊ ምዃን ማለት እዩ። ስለዚ በዞም መንገዲ እዚኦም ክብርታትና ክንረክብ ንኽእል ኢና ወይ ከዓ ክብርታትና ንዓርስና ስዕጓት ኮይና ንምንባር ይሕግዙና እዮም። ናብቲ ሓምሻይ ክንገድ ከለና ከዓ መዋታይ ምዃን ከቀዲምካ ምፍላጥ እዚ ክንብል ከለና ከዓ ደቂ ሰባት ነበርቲ ይኮንናና ንሕና ነቲ ዘለህሉ ግዜና ከም ዘለኣለማዊ ነበርቲ ኮይን እንድሕር ዳኣ ንሓስብ ኮይና ብዙሕ ነገራት ክንገብር ብዙሕ ማለት ናይ ሰባት ድሌት ልዑል ካብ ምዃኑ ዝተልዓለ ናይ ሞት ምዃንና እንድሕር ዳኣ ክንዝክር ዘይከኣልና ኮይና ከቢድ ነገር እዩ። ነቲ ጉያናሲ ልዑል ክኸውን ስለ ዝኽእል ድሌታትናን ሃልክታትናን እቲ እንደኽሞን እቲ እንፅዕሮን እቲ እንነብሮን ዘይክመጣጠን ስለ ዝኽእል ነቲ ዘሎ ተሓጊስናን ኣመስጊናን ምስ ሰባት ተኸባቢርናን ያው ምስ ሰባት ከዓ ተሓጋጊዝናን ነታ ሓላፊት ዓለም ክነስተውዕለላ ንምኽኣል ስለ ዝሕግዘና ሞት ምዃንና ከዓ ክነስታውስ ከም ዘለና እዩ ኣብዚ ክካተት ክኢሉ ኣለና። ስለዚ እዞም ክብርታትና በዚኦም ክንረኽቦም ንኽእል ኢና። ያው በቲ ሰብ ኩሉ ክብሪ እንድዩ ግን ከዓ ዝያዳ ነቶም ንሕና ክንከብረሎም እንኽእል ዓርሰ ክብርታትና ዝበሃሉ ከዓ ፈሊጥናን ኣስተውዒልናን ተነበርናሎም ጽቡቕ እዩ ብዝብል እዩ። ያው ፈቲኹም ክትኮኑ ተስፋ ይገብር።